እዞም ኣቕሽሽቲ ወዲ ኣቕሽሽቲ ግን ሪኢኹሞም? ሰብ እንዳተጨፋጨፈ፣ ሰብ እንዳተቃተለ፣ ብእምንን ብኻራን ገለመለን ኣብ ፍቆዶ እስራኤል፣ ኣብ ፍቆዶ ብዓዲ፣ በውራጃ፣ ብደጋፋይ ተቃዋማይ ኢሎም መንእሰያት እንዳተጨፋጨፉ፣ ብፍላይ እዞም ናይ ኦርቶዶክስ ኣቕሽሽቲ ክነግረኩም ማለት እዩ። ኣብጽሑሎም ቆሪጽኩም። እዚኦም ናይ ኣምላኽ ኣገልገልቲ ኣይኮኑን፣ ናይ ሸይጣን ኣገልገልቲ እዮም። ሎማዓንቲ ካብ ስዑዲ ዓረብ ኢና ኣጋጣሚ ምስ ዶናልድ ትራምፕ ጌሽና ኣለና። ስዑዲ ዓረብ ንሱ ናይ ሃገሩ፣ ንሕና ከዓ ብዛዕባ ኤርትራ ዲፕሎማሲ ንእሽተይ። እንኳዕ ደሓን መጻኻ ኡስታዝ። كيف حالك؟ ብቲ መዓንኮር እንዲ መሪቱ እናሓትነይ ሞኒ ረኣዮማ መሪቱ በቃ በቲ መዓንኮርስ መሪቱ ረኣዮ ትኢሉ ክሓጽቦ። Yo, what's up? ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ክሰሙ ዝናነይና ደስ ዝባሎ ቪድዮታት እዩ። ሓድሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ዝተመችኩም ላይክ ላገርኩም ጀምሩ። ሓት እስኪ ንኸላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛብ ዝለላ ሓፍትና ቪድዮ እስኪ ንጀምር። ኣደይ ትብለና ኣላ። እሺ። ኣነ ሃብታም ነዊሕ ሜትሮን 89 እየ ደሊ ኢለኪ። ወዲ ድዩ ታይ? ኣነ ኸዓ ኢለኪ። ልክዕ ንስኺ ግናይ ስለ ዝኾንኪ ሲ ሕራይ በዓል 80 ሜትሮ ይፍጠረልኪ። ብዛዕባ እታ ሃብታም ከዓ ኢልክዮ። ሃብቲ እንተኾይኑ ካብ ግንባርካ እንድያ ትመጽእ። እቲ ናቱ ሃብቲ ከዓ ኣባኺ ምስ በጽሐ እንተረኸየ ኸ? ዋይ ዋይ። ማዘር ትኽክል እየን ተናጊረን። ኣሕዋት፣ እስኪ ሓሳብኩም ኮመንት እናገለጽኩም ናይ ጎደና ሕቶታት እስኪ ዝኔሩ ኢና ንመልስ። ኮሚደረ ብትግርኛ እንታይ ይበሃል? ቁርሲ ኣቡን? ቱታ! ቱታ፣ ቱታ! ሚኒስትራ ብትግርኛ እንታይ ይበሃል? ንፋስ ምእታው። ዋታ ሓንቲ መዓልቲ ባኹል ሰባኹ። ካብ ናይ ኣፍሪቃ ዝዓበየ ፈለግ እንታይ ይበሃል? ቀይሕ ባሕሪ። ወረ ንጽናይ ዘጠቀረ ደርፊ ምሳኻ ዝኸይድ ዓሚ ስቒ። እንታይ ተጥምና? ዘይጸቦ፣ ዘይሩቲ፣ ዓሚ ተዘይጸቦ። ያሽርፎ ኣለኻ፣ ኣይክልየኩም እንታይ ድብለና ዘሎ? መኺራ ድያ ወይስ ተመኒዋ፣ ወይስ ተመኒዋ? እቡ ደርፊ ዓሲርዎ ዘሎ። እቡ ብቻ እስኪ ናይ ጎደና ሕቶታት ኣሕዋት ከምቲ ዝሪኦኹሞም እዮም ዝመስሉ። እስኪ ንቐጽል፣ እስኪ ንቐጽል ለለ ቪድዮና። ሼኽ ሰልጠነ እስኪ ተመሊሶም መጺኦምና እኒኦ ኣሕዋት። ሼኽ ሰልጠነ እስኪ ሪና ንመለስ። ሎማዓንቲ ካብ ስዑዲ ዓረብ ኢና ኣጋጣሚ ምስ ዶናልድ ትራምፕ ጌሽና ኣለና። ስዑዲ ዓረብ ንሱ ናይ ሃገሩ፣ ንሕና ከዓ ብዛዕባ ኤርትራ ዲፕሎማሲ ንእሽተይ። እንኳዕ ደሓን መጻኻ ኡስታዝ። كيف حالك؟ كله سلام؟ كله طيب؟ ሓጅ ኣብ ሰልጠነ እያ። ሓጅ። ሰልጠነ መርገም። እሺ፣ ንቐጽል እስኪ። ሮቦት ሰብኣይ ክኸሎ ዶ? ሮቦት። መን ሰብኣይ? የስ። ገረ ክርስቶስ፣ ገረ ክርስቶሰይ፣ ወይ ገረ ክርስቶሰይ፣ ቤቢተይ። ሓትነይ ሞኒካ ሰላም ትብለካ ኣላ። ወይ ናይ ትማሊ ደኣ ኣይረኣኽዮ ማለት እዩ። ጽንሒ፣ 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 ሓጺበ እንዴ ለንቀ። ኣንቲ ብቲ መዓንኮር እንዲ መሪቱ እናሓትነይ ሞኒ ረኣዮማ መሪቱ በቃ በቲ መዓንኮርስ መሪቱ ረኣዮ። ትኢሉ ክሓጽቦ። ኣይ ሓትኒ፣ ኣንተ ኣነ እኮ ምሳኻትኩም እኮ ክጽለል። ራእዮ፣ ሕጂ ዝሓትነይ ብታ ቅድሚ ኣላ ግን፣ ለቀነ፣ ለቀነ ጨርቂ ኣላ ግን። ኣታ ሓትነይ ግደፍኒ፣ ባይ፣ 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 ምሳኻትኩም። I love you, bye. ነውራም፣ ነውራም በዓለገ እያ ትበሃል እዚኣ ሓት። ወይ ጉድ፣ ተኣምር እዩ ትምሳት። ንቐጽል እስኪ። እስኪ ኣብዚ እኒኦ ናይ ፍናን ቪድዮ እስኪ ሪና ንመለስ ኣሕዋት። ብርጌድ ንሓመዱ ዝብል ምንቅስቓስ ኣብ ምጅማሩ ከባቢ እዩ ፍናን ዝበሃል መንእሰይ ኣብዚ ማሕበራዊ ሚድያታት ክሪኦ ዝጀመርኩ። ፍናን ከም መንእሰይን ተጠቃሚ ማሕበራዊ ሚድያን ብዙሕ ፍልይ ዝበሉ ነገራት ዘዘውትር ምስ ምዃኑ ኣቓልቦ ብዙሓት ሰባት ክስሕብ ክኢሉ እዩ። ብፍላይ ድማ በታ ሰበይቲ ካብ ኣምላኽ ሰብኣይ ካብ ዓዲ ቀይሕ ኢሉ ዝደጋግማ ሓረግ ቃል ዳርጋ ዘይፈልጦ የለን ክበሃል ይከኣል። ፍናን ኣብ መንጎ ዕላልና ብዙሕ ግዜ ካብ ዝዝከሩ ሰባት ሓደ እዩ። እቲ ምኽንያት ድማ ናይ ቀረባ የዕሩኽተይ ዝኾኑ ከም በዓል ሮቤል ማቶ፣ ፊልሞን የማነ ፋላ፣ ራእስን ኣላይን ንፍናን ብኣካል ስለ ዝፈልጥዎን ኣብ ሊድስ ንምዝንጋዕ ኮነ ካልእ ጉዳዮም ኣብ ዝኸዱሉ ብጽቡቕ ይቕበሎምን ክሳብ ኣብ ገዝኡ ወሲዱ የሕድሮምን ስለ ዝነበረ ብጽቡቕ እዮም ዘዕልሉሉ። ፍናን ኣዝዩ ጥዑምን መኽበሪ ሰብን እዩ ድማ ይብሉ። ኣብ ማሕበራዊ ሚድያ እውን እንተኾነ ዘልዕሎም ኣርእስታትን ሓሳባትን ፍልይ ዝበሉ ምስ ምዃኖም፣ ብፍላይ ድማ መንእሰያት ካብ ግዳይነት ክወፁ ዝኸዶም ርሕቐት ብውልቀይ ካብ ዘድንቖም ኣተሓሳስባ ፍናን እዮም። ንሓቂ ከም ዘላታ ምቕባል እትመርጸሉ ነገር እንተሃልዩ ድማ ፍናን ብርሃን ኮይኑ እንተመጺኡ ጸልማ ዝደልዩ ክጸልእዎ፣ ፍናን ሓቂ ኮይኑ እንተመጺኡ ሓሶ ዝደልዩ ክጸልእዎ፣ ፍናን ሰላም ኮይኑ እንተመጺኡ ሰላም ዘይደልዩ ክጸልእዎ ንቡር ምዃኑ እዩ። ንሱ ዝፈጠሮ ርሕቐት ይመስለኒ ኸዓ ምስ ሰባት ኣብ ምትህልላኽ ክኣቱን ነይሩ ነይሩን ነዲሩ ክዛረብን እንሰምዖ። ብዝኾነ ኣብ መወዳእታ ናይዛ ጽሑፈይ ፍናን ሓዊ ኩልና እዩ፣ ክንከስሮ ድማ ኣይግባእን። ምስ ፍናን ኣብ ምትህልላኽን ምጽላእን ዘለኹም ሰባት ድማ ካብ ከምኡ መገድታት ክትቁጠቡ ብትሕትና ይላቦ። ሓዊ ፍናን ድማ ክሳብ ሓደ መዓልቲ ሊድስ መጽየ ዝላለየካን እዞም የዕሩኽተይ ዝበሉኒ ጽቡቕ ተግባርካን ሓልዮትካን ብኣካል መጽየ ክሳብ ዘረጋግጸን ኣብ ስራሕኻ ዓወትን ኣሳልጦን ኣብ ህይወትካ ድማ ጥዕናን ቅሳነትን ይምነየልካ። እስኪ ኣሕዋት ናይ ፍናን ሓውና ቪድዮ ከምቲ ዝሪኦኹሞ ዝመስል ፍናን ኣብዚ ሕዚ ሰዓት ከምቲ ንፈልጦ ማለት ኣብ ጽቡቕ ኩነታት ኣይኮነ እዩ ዘሎ፣ እና ክስተኻኸል ኢልና ተስፋ ንገብር ኣሕዋት። እስኪ ብዝበለጸ ሓሳብኩም ኮመንት ላገለጽኩም ንቕጽል። እስኪ ላቐጻል ዘሎ ቪድዮና እስኪ ጭብጢ ኣለኪ ይብላ ኣሎ ብዚ ናይ ሓውና። ኣታ ዜና ሓወይ፣ ንስኻ እንዳ እሞ ኣሕዋት እንዲና። ጭብጢ ኣለኪ? እ? ኣይኮነ። መን ድዩ ሽም ኣቦኺ? ማቴዎስ። በቃ እሞ፣ ንስኺ ጓል ማቴዎስ፣ ኣነ ወዲ ገብረየሱስ፣ ከመይ ኢልና ኢና ኣሕዋት ንኾን? በይን በይን ኢና ክንዋለድ ኣነ ንስኺ። ንስኻ ንፍቕሪ ላጀንጀንኻያ፣ ካብኡ ኣሕዋት ኢና ትለካ። ዋይ፣ ቀላል እዩ። ዋ። ኣታ ዜናዊ ሓወይ፣ ናይ መንፈሳዊ ሕውነት ስለ እንዶ። ደሓን፣ ደሓን፣ ዋይ። ናይ መንፈስ ተደሊኽሞ ዮሃና ኣለኪ፣ ብክንዲ ገሊኡ ትቆንስል ኣለኪ ምስ ዓረቢ፣ እታ ማርታ ኣላትኪ። ዋ። ንመን ሓወይ ትብሊ ባ ፍለጢ ቢ? ዋ። እዚ ከይመጽእ ኢሎም እኮ ስድራይ እንቃዕ ዶ ኾን ኣሕዋት እዮም ወሊዶምለይ። ዋ። እዚ ዓይነት ዘረባ እዩ። ዋ። ወይ እኒኣኻ ጉዳይ። እሺ፣ ንቐጽል እስኪ ላብ ቪድዮና ሓት። ዘረኦ። It's not easy for me to understand your pronunciation. I'm sorry. Yeah, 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 yeah. What happened? What happened, my friend? 이거 런 해야 될 것 같은데. 아, 저럼. ወሲድዋ። 저럼. Oh, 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 hello, hello. I follow you. Please follow back. Wow, okay. I like Korea people, my friend. Really? Thank you so much. Yeah, Eritrea, 영어, ትግርኛ። You are the first friend from Korea. First friend, Korea people. Yes, my first day today. Really? Thank you so much. I am very happy. I am very happy. ኣነ ወዲ ሓምቢር። ወዲ ሓምቢር። እሺ፣ ንቐጽል እስኪ። እዘን ኣብ ፍቕሪ ምሳና ነይርክን ሽዑ ብዝኾነ ምኽንያት ምስ ተፈላለና ክሽኩራ መዓት ትኾና ኣዋልድ። ይትገድፋና። ግደፋና። ፈሊጠን እንዴን ሕርር ከብላና ፈሊጠን እንዴን ኣሕዋት ከይተረደና ላላ። ብኽልተ ክልተ ንኸውን ኣለና ንጣዕሳ። ትማሊ ድድዕ ትመስል ነበረ፣ ጽባሕ ካባኻ ምስ ተፈላለየ ክሽኩር መዓት ሞናሊዛ ኮይና ትሪኣ። ሽዑ ግብርኻ የጣዕሰካ። ግደፋና ባ ግደፋና። ግደፋ፣ ግደፋ ንዓኸኒ ማለት ንምንታይ ምሱ ምስ ዝወደላ ሃሊኻ ንምንታይ ሽኮር ኾንካ ለይተቐርዕ? ምሱ ምስ ዝተፈላለኺ ካልእቲ ጓል ትኾን። እወ፣ ኣምሪቱ ሰባት እስኪ ንቐጽል። እሺ፣ ዕንዱ ሙሉእ ፓስታ ኣምፅኦ ነይሩ ዝደላ። እንደ ማዕደ። ደስከ። በሎ ኩሉ ሕዚ ጸተ ኣለ። ኣረ ወናስከ። ኪቴ፣ thank you so much. Thank you. ደፍዓ ወይ፣ thank you so much ኩላኹም። ሻሂ ድዩ ሰትዩ ኣሎ እንታይ እዩ? በርጌደይ መዓረይ፣ thank you. Thank you so much. ኩላኹም thank you. ዋይ፣ ጠምየኒ ሚት። ኣፍስ ኣፍስ ክነብሎ ኢና። ንቐደም በሉ ኩላኹም ማለት እዩ። ብሙላእኹም ካብ ልበይ ማለት ንቐደም በሉ ኩላኹም ማለት እዩ። ያላ ንዓናይ መግቢ ዝቐረብካ ስዋ ዝኣበየካ ነበር ምሳይ ንዓናይ ተዳሎ ቀርብ። ዋላ ጓል ተኾንኪ ንዓናይ ቀርብ። እንዲያሙ ንዓናይ ብሓደ ኩላህና። እንዲያሙ ነኺ ንዓናይ ኩላህና። ኣቡ፣ ኣቡ። ኣባ ሓወይ፣ thank you. ኣባ ዓርከ ናይ ቀደም ሰብ እያ። Thank you so much, brother እያ። Long time, man. እንዶ ዓኽ መቕሰል ዝኾነ ወዲ። እሺ፣ ናጽል ሓቂ ኣሎ። ጋይስ፣ እስከ ናይዚ ሓውና ትግርኛ እሞ ስምዕዎ። ናይ ሕቡሽ ኮመንት ሓቢርና ክንርኢ ኢና። እሺ። ያ፣ ኣብዚ ማለት። ያ፣ ኣብ ወሬ እንዲ ባዕዚ ኩሎም ተሓውራት። ኣብዚ ሕምቕ ኢሉ እንዳ ኣይ ከሸ ተከለይ። ሙና ሳንታልና። ሓቁ ኣሎ። ጥዑይ ድዩ? ድሕሪ 3 ወርሒ ዝንጽል። ሓቁ ኣሎ። ከብድኻ ዝበልዕ ዛንታ እዩ። ኡፍ። ምውዳእ ሲኢነያ ኣነስ። ዝኾነ ሰብ ክሰምዖ ዘይክእል ቋንቋ ማዕቢሉ። ገለ ዓይነት ታለንት። መን እዩ ብውሽጡ ኮይኑ ስንኩላን ቃላት ዝልእኸሉ ዘሎ? ደጉ ተፈጥሮ እዩ። እዚ ሕክዩስ መልእኽቲ ሓዘል እዩ ነይሩ። ግን ባዕሉ ተዛሪቡ ባዕሉ እዩ ዝሰምዖ። ሕቡሽ፣ እሺ፣ ናጽር እስኪ። እስኪ እዚ ናይ ኣልተወሰና ቪድዮታት ርኢና ንመለስ ኣሕዋት። ኣነ እዛ ናይ ቴሌፎን ብጣዕሚ እንድያ ትገርመኒ። ክልተ ዓይነት ባህሪ ዘለኩም ኣለዉ። እቶም ሓደ ይድውሉልካ ምሽ፣ ሄሎ ትብሎም። ደሓን ዶ ይብሉኻ፣ ደሓን እየ ትብሎም። ጸጥ፣ ኣይዛረቡን። በቃ ሱቕ እዮም ዝብሉ። ሕጂ ንስኻ ትጠራጠር። ዋ፣ ኣነ ድየ ደዊሉ ወላ እሱ እዩ ደዊሉ ኢኻ ትብል። እንታይ ክገብሩ እዮም ደዊሎም ኣይርደእካን። እንታይ እዩ መደውሊኦም ኣይትፈልጥን ኢኻ በቃ። ሱቕ እዮም ዝብሉ፣ ኣይዛረቡን እዮም። እቶም ካልኣይ ከ እንታይ እዮም ዝገብሩ? ይድውሉልካ፣ ተዛሪቦም ተባሂሎም። ከመይ ከ ደሓን ዶ ይብሉኻ ምሽ? ደሓን ኢና። ከመይ ትኸውን? ደሓን ኢና። ጥዕናኻ ገለ ይብሉኻ? ደሓን ኢና። እወ፣ ከመይ እሞ ጸጋ ጥዕናኻ? በቃ ጥዕናኻ ደሓን ዲኻ ክብሉ ይጠቕሙ። ዋነ እኮ ይገርመኒ። ካብ ሕክምና ዲኹም ሃዲምኩም? ካብቲ ዓድኹም ክትወጹ ከለኹምሲ፣ ኣብቲ ኦሮት ኣብ ሕክምና ነይርኩምስ፣ ካብቲ ሕክምና ዲኹም ሃዲምኩም? ወይስ ዶክተር ይጎይኩም? ዋ፣ ጥዕና ደሓን ዲኻ? ኩሊት ሓይሚልካ ወላ ሓንቲ ከይገብሩኻኒ። ወላ ሓንቲ ከይገብሩልካ ነገር የብሎም። ኣቱም ሰባት፣ ሰብ ደሓን እየ ተይልካ፣ በቃ ድሕሪኡ ኣይሕተትን እዩ። ድሕሪ ደሓን ዘረባ የለን ተባሂሉ። ኣብ ውሽጢ ደሓንሲ ብዙሕ መልእኽቲ እዩ ዘሎ በቃ። ሎሚ ኸኣ ሰብ እሞ ሱቕ ኢሉ ነዊሕ ከዕልል ኣይክእልን እዩ። ወይ ከኣ መልእኽትኹም እቲ ኣብዛ ጽባሕ ትብል መጽሓፍሲ ኤርምያስ ሰሎሙን እንታይ ይብል መሲልኩም? ኣብ ዓዲ ዕዉራትሲ በዓል ሓደ ዓይኑ ይነግስ ዝበሃል ምስላስ ተቐይሩ እዩ ዝብሎ። ምኽንያቱ ኩሉ ሰብ ፈጢጡ እዩ ኢልካ፣ ኩሉ ሰብ ፈጣጥ ኮይኑ ስለ ዝኾነ፣ ኣብ ዓዲ ዕዉራት በዓል ሓደ ዓይኑ ይነግስ ዘይኮነስ፣ ኣብ ዓዲ ፈጣጣት በዓል ሓደ ዓይኑ ጊላ ይኸውን እዩ ዝብሎ። በንጻሩ በቃ ኩሉ ሰብ ፈጢጡ እዩ እሞ ሓንቲ ዓይኑ ሎምስ ኣይትሰርሕን እያ እዩ ዝብል። ስለዚ ንፍጠጥ ጋይስ፣ ኩሉ ሰብ ፈጢጡ እዩ። በቃ በይንና ከይንተርፍ ዓለም ትፈጥጥ እያ ዘላ። በጃኹም ንፍጠጥ። በቃ ኣብ ቀጻሊ 5 ዓመት፣ 10 ዓመት፣ 100 ዓመት በቲ ሽዑ ግዜ በሃም፣ ኣብዲ፣ ዘየስተውዕል፣ ዘየገናዝብ ሰብ ኮንካ ክትርከብሲ ውርደት ይብለኩም ኣለኹ። ኦፑ፣ ባቴራ ናበይ ደኣ ከይደ? እስኪ ኣሕዋት ናይ ሎቢባ ቪድዮ ከምቲ ዝረኣኹሞ እዩ ዝመስል። እስኪ ንቐጽል፣ ኣብ ቀጻሊ ለለ ቪድዮና እስኪ ሓደ ክልተ ቪድዮታት ኣለዋ እስኪ ርኢና ንመለስ። ልሙድ ቤስት ፍሬንድስ ክኾኑ ይኽእሉ ዶ? ብኸመይ? ክኾኑ ይኽእሉ እዮም። መብዛሕትኡ ግዜ ካብ ሰብ ትርእዮ ነገር ኣሎ፣ ኣብ ነብስኻ ዘጓንፈካ ከዓ ክህሉ ይኽእል እዩ። ንኣብነት፣ ቤስት ናተይ መሓዛ ዝብላ ኣላትኒ። ቅድም ዝፈትዎ ዓርከይ ነይሩ፣ ብድሕሪኡ ንሱ ሰብኣይ ሓብተይ ኮይኑ ሕጂ ኣብ ሓዳር ምስ ኮኑ ስደት ኣብ ካልእ ዓዲ እዮም ዘለዉ። ልክዕ ከምቲ ንዕኡ ዝፈትዎን ዘኽብሮን ዘፍቅሮን ዝነበርኩ ሰላም ትበሃል መሓዛ ኸኣ ነይራትኒ። ሰላም እያሱ ትበሃል። ከምቲ ምስ ዘዕልሎ፣ ከምቲ ኩሉ ነገርሲ ቤስት ፍሬንድ ዝብላ መማኽርተይ መላዝተይ ዝነበረትሉ ሰዓታት ነይሩ እዩ። ስለዚ ክኾኑ ይኽእሉ እዮም። እታ ተድሊ እኮ እታ ምትእምማን፣ እታ ሰንስ ኦፍ ትራስት እንተልያ ክትከውን ትኽእል ኢኻ። መብዛሕትኡ ግዜ ኣብ ቤስት ፍሬንድስ ወይ ከዓ ጥቡቕ ዝምድና ናይ ምሕዝነት ኣብ ዝፈጥሩ ሰባት ኣብ ሓዳር ምስ ኣተዉ ሽግር ይፈጥሩ እዮም። ወይ እውን ነዊሕ እዋን ኣብ ዝኸድሉ እዋን ተደጒሉ ዝጸንሕ ስምዒታት ከዓ ክወጽእ ይኽእል እዩ። ኣብቲ ሕጂ ንኣብነት ንዓኻ ቤስት መሓዛ እሞ ትህልወካ፣ ሓደ ንስኻ ጽቡቅ ክትከዱ ጸኒሕኩም ገለስ ሃንደበት ወይ ኣፍቃሪት ክትሕዝ ወይ ሓዳር ክትገብር ኣብ ዝደለኻሉ እዋንሲ ንዓ ክርዳእ ዘይጸንሐ ዝተደጎለ ስምዒት ይወጽእ እሞ ሽግር ናብ ምፍጣር ይበጽሕ። ከምኡ እውን ሓዳር ምስ ገበርካ ምስታ ጓል ርክባት ኣብ ዝህልዉኻ እዋን በዓልቲ ቤትካ ደስ ዘይክብላ ይኽእል። ነዚ ነገራት እዚ ከመይ ማኔጅ ትገብሮም ቤስት ፍሬንድ ሒዝካ? ኣብ እሂን ምሂን ይኣምን እየ። እንጂ ኩሉ ግዜ ኣብቲ ትኸዶ ጉዕዞ ከምዚ ክትብሎ ዝጸናሕካ ሽግራት ንኸይመጽእ ኣብቲ ምሕዝነት ይኹን ኣብ ሓዳር ምስ ኣተኻ እውን እዚ ብሙሉእ ዲቴይልስ እዩ ክንብሎ ዝጸናሕና ንኸይጓነፍ እቲ እሂን ምሂን ኣቐዲምካ ብቕንዕና ምቅርራብን ብቕንዕና ምግላጽን ዘለካ ውሽጣዊ ስምዒታት ብግሉጽነት ምኻድ። እዚ ነቲ ዝጸንሐ ርክብ ኣብቲ ቤስት ፍሬንድሺፕ ንብሎ ኣብቲ ዕርክነት ወይ ምሕዝነት ሃናጺ ተራ ይጻወት እዩ። ስለዚ ኣብ እሂን ምሂን ትበሃል እንድሕር ኮንካ ዝድጎል ነገር ዘሎ ኮይኑ ኣይስምዓንን። ከጓንፍ ይኽእል እዩ፣ ከገጥም ይኽእል እዩ። ኣብ ብዙሓት ሰባት እውን ትርእዮ ኢኻ። ብቕንዕናን ብምርድዳእን እንድሕር ፈቲሕካዮ ግን ተሓሸ ኮይኑ ይስምዓኒ። ኩሉ ግዜ። እስኪ ኣሕዋት ናይዛ ሓውና ቪድዮ ከምቲ ዝሪእኹሞ እዩ ዝመስል። እስኪ ንስኹም ከ እስኪ ሓሳብኩም ኮመንት ላገለጽኩም። ማለት ብዙሕ ሰብ ሕዚ ቤስት ፍሬንድ ሓንቲ ጓል ንሓደ ወዲ ቤስት ፍሬንድ ክኾን ይኽእል እዩ ይብል። ኣነ ብሓሳብ ኣነ እውን እየ ልብል። እስኪ ናትኩም ሓሳብ ኮመንት ላገለጽኩም ንቐጽል እስኪ። ኩሉ ግዜ ትትስፎ እንዲኻ ንቕድሚት። እቲ ተስፋ ኸዓ መጓዓዚ ምሳሌት ህይወት እዩ። ብተስፋ ኢኻ ትነብር መብዛሕትኡ ግዜ። ዋላ ዝጨበጥካዮ ነገር ተዘየሎ፣ ጽባሕ ከምዚ ክኸውን፣ ጽባሕ ክሓይሽ፣ ጽባሕ እኮ ካልእ መዓልቲ እያ እናበልካ ትኸይድ። ሕርቕ ትብለሉ መዓልቲ ኣሎ፣ ጽልምት ዝብለካ መዓልታት ኣሎ። ሓደ ሓደ ግዜ ዋላ ኣብ ከባቢኻ ካብ ሰብካ ትብሎ፣ ካብ እቲ ናተይ ትብሎ እውን ተስፋ ትስእነሉ መዓልታት ክህሉ ይኽእል እዩ። ዓቕሊ ግብሪ ኣቢልካ እታ ጽባሕ፣ ጽባሕ ምዃና እንተፈሊጥካ፣ በብትኣምኖ ኣምላኽካ እንድሕር ዘኪርካ፣ ለይቲ ወጊሑ የላን እሞ ተስፋ ቆሪጸ ኣይፈልጥን። እስኪ እቶም ቪድዮታት ከምቲ ዝረኣኹም እዮም ዝመስሉ። እስኪ ኣብዚ ናይ መጨረሻ ቪድዮና እኒኦ ብዛዕባ መርከብ እስኪ ኣብዚ እኒኦ ቪድዮ ርኢናዮ ንመለስ ኣሕዋት። እዞም ኣቕሽሽቲ ወዲ ኣቕሽሽቲ ግን ርኢኹሞም? ሰብ እንዳተጨፋጨፈ፣ ሰብ እንዳተቃተለ፣ ብእምንን ብኻራን ገለ መለ ናብ ፍቆዶ እስራኤል፣ ኣብ ፍቆዶ ብዓዲ፣ በውራጃ፣ በደጋፋይ ተቃዋማይ ኢሎም መንእሰያት እንዳተጫፋጨፉ፣ ንዑ በጃኹም ዘም ደቀይ ግደፉ ኢሎም ክዛረቡ ዘይፈልጡስ ናይ ሞኒካ ዘረባ ሕሚምዎምሲ ናይ ኣምላኽ ጠበቓታት ኮይኖም መጺኦም። ሕጂ እዚኦምስ ናይ ኣምላኽ ኣገልገልቲ ትብሎም? ነዛ ንባዕቶም እስከ ተዛረቡ። Do you think this is servant of God? They not servants። ናይ ኣምላኽ ሰርቫንትስ ኣይኮኑን እዚኣቶም። ብፍላይ እዞም ናይ ኦርቶዶክስ ኣቕሽሽቲ ክነግረኩም ማለት እዩ። ኣብ ጽሑሎም ቆሪጽኩም፣ እዚኦም ናይ ኣምላኽ ኣገልገልቲ ኣይኮኑን፣ ናይ ሸይጣን ኣገልገልቲ እዮም። ንክርስቲያኒቲ ሪፕረዘንት ኣይገብርዎን እዮም። ኣብ ኩሉ ረኣይዎም። ኣብ ፖለቲካ ኣትዉ። ድሩዕ ኣብ ሓደ ዝተቆረጸ ቪድዮ፣ ድሩዕ ወዲ ኮሎጉዛይ። እስኪ ኣሕዋት፣ እቲ ቪድዮ ከምቲ ዝሪኦኹም እዩ ዝመስል። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።